باي من بدير فعلا يبدلون قولي أقلوا من عبد عندي أنا كلا أفرح يسليكم ييلت باجل مدرية ويراي وييلت ورثة ما يلبدين ما جبن خلوتو أباي ኣብ ግዜ ሓርነታዊ ቃልሱ ህዝቢ ኤርትራ ልቡን ቀልቡን ኮታ ኩሉ ነብሱ ምስ ሰውርኡ ምዃኑ ዝገለጸለን መንገድታት ብዙሓት ነይረን ሓደ ካብአን ኣብ ልዕሊ ብ6 ቋንቋታት ናይ ሬድዮ መደባት ትፍኑ ድምፂ ሓፋሽ ኤርትራ ዘለዎ ፍቕሪ እዩ